መዓስከር ዓለም ማጭ ንርከብ ኤርትራውያን ብምዃንና ንቕተል ኣለና። ንቕተል ኣለና። ሰላም ሰላም ዝኸበርኩም ተኸታተልቲ ናይዚ ሜድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ዘዝናንየና ደስ ዝብሎ ቪድዮታት እኒው። ሓድሽ ቤተሰብ ተሃሊኹም ኩልኹም ሰብስክራይብ እናገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝተመቸኩም ላይክ እናገበርኩም ጀምሩ ኣሕዋት። እስኪ ንኽላ ቪድዮታት ክወስደኩም። እስኪ ኣሕዋት ከም መጀመሪት ቪድዮና ክትኾን እስኪ ብዛ ዘላ ቪድዮ እስኪ ንጀምር። ሲንግል ዕዳ ይብለና ኣሎ። መዓረይ፣ ሽኮረይ። ኪስ ይጋወር ኣሎ ድዮም? ከምዚ ዘኪሩካ፣ በይና ኮይና ትደርፍላ። እዚ እኒኣ ምስኪነይቲ። ዓለም ከምዚኣ እኮ እያ ትኸድዐካ። ክድዕ። መን እዩ እተይ ኢልኪ? ማለት ኣብ ፍቑራት ኣብ ማእኸል ምእታይ ማለት እኮ ገበን እኮ እዩ። ማለት መን እተይ ኢልኪ? እስኺ ሲንግል ኢኺ፣ ላብ ሲንግላት ትኸዲ፣ ትጻመዲ። ክንደይ ሲንግል ንኣኺ ሲኑ ክንደይ ኮለል ይብለይ። እዋ። ማንሸት ከመይ ነይሩ? ቀሪባ፣ ቀሪባ። ማንሸት። ማንሸት። ኦ፣ ከመይ ነይሩ? የላ። ኣደ ዓፍክርያ። ኦ። እሰይ፣ ኣነ ሸይኒ ሓረገ፣ ሸይኒ። ወይ ጉድ! ኣይ ሲንግል፣ ሲንግል መከራ ይበሉ እስኪ ኣሕዋት፣ እስኪ ከዓ ምንጪ ሰሓቕ። እዚ እኳ ጽሑፍ ዘይትገብርሉ። በቃ፣ I love you ኢለካ ኣለኹ። I love you too እኮ ኢለካ። I love you ዝበልኩ መዓልቲ ዳ ይኾን? መጀመርያ ግዜ። ኣይ፣ ግን እንታይ እዩ እኒኤ? ምን ክመጸልክ ይኽእል? ኣነ ዘኪረ ንዓኻ I love you ዝብል ንዘየፍቅረኒ ሰብ I love you ዝብል ኬክ ከስርሕ ጸኒሐ እወ። እሺ። ፈራም ሃበና ኣብዚ በሪ። ኣይ፣ ናይ ሓቂ በለ፣ ኣይ። ኣይትቕለል። ነተፍቅረና። እዚኣ ትቐልል እያ፣ ግን ፍቕሪ፣ ፍቕሪ፣ ፍቕሪ ሓቂ እያ። ነተፍቅረና። መን እዩ ኣብዚ ሕዚ ሰዓት እዚ በቃ I love you ምናምን ኢላ ዝኾነ ኬክ ኣቐሪባ ምናምን፣ ቤብ ምናምን ኢላ፣ ሰርፕራይዝ ምናምን። የላይ ኣሕዋት፣ የላይ፣ ይጠፉለይ። ናብ ፍቕሪ፣ ማለት ናብ ፍቕሪ ዝሓድሓድ ነገራት ልካበድ ምናምን ናረ ነገራት ኣብዚ ሕዚ ሰዓት ንእሽተይ ላቐነሰ ይኸድ ኣሎ። ኣይ፣ ትቐልድ ኢኺ ዘለኺ እዋ። ኣይክልኸል። ኣይ። ከመይ ጌርካ ዳ ትርስዖ እሺ? እሺ፣ እንታይ እሞ ንገርኒ? ሰብኣይ ጨኒቑ ምስኪን። ጭንቀት እኮ እዩ። ጭንቀት ወዲ ሓቅኻ። ኧረ፣ እሺ፣ ጽን ደሞ፣ እሺ፣ ንመጀመርያ ግዜ ኢና ነኹሮ ዘለና። ንበዝሒ ዘይርስዓን፣ ሕጂ ግን ንገርኒ ናይ ምንታይ? እንታይ? I love you እኮ ይብለካ። እሺ፣ I love you። እዚኣ ደስ በሃሊት እያ፣ እስካ ንስኹም ከምኡ እናገለጽኩም ንቐጽል እስኪ። ኣንታ ሓፍቲ ኣበሉኒ ክቐስን፣ ሓፍቲ ኣበሉኒ ክቐስን። በዚ መርዓት እንከላስ በዚ ግልህ ኢላ፣ ብድኹም ጎድኒ ናይ ወዲ ትመጽእ፣ እ? ብድኹም ጎድኒ ናይ ወዲ ርጉማት እንዴን? ኣብ መርዓ እንታይ? ርጉማት እንዴን? ዋ ሓወይ፣ ዋ። ቀንጥስጥስ ኣቢላቶ። ዋ ሓወይ። እታ መርዓት ትደንግጸካ በዚ ወደይ። እዝግዮ፣ ከዊለኩም ድየ? ዋይ፣ እንታይ ትመስሉ ኣንተ? ኣታ ኸላ እንዴ ትጸለላ ዋይ። ነሽነሽ? እንቱም ሰባት፣ ዋ፣ እንቱም ሰባት፣ ብፍላይ ኣወዳት ክትምርዓዉ እንተ ደኣ ኾንኩም፣ ጓል ነብሳ ዓብዪ ኮይኑ፣ ንእሽቶ ኮይኑ፣ ሂዱ ባዕሉ ምውራብ፣ ሂዱ፣ ሂዱ፣ ንእሽቶ ኮይኑ ነብሳ። ነሽነሽ ለይተሬና፣ እንታይ ኾንካ? ባ፣ ኣይ ነሽነሽ። ንባዕልኻ ሲንግል ኮይንካ ቀንስል። ዋይ! እንቱም ሰባት፣ ዋ፣ እንቱም ሰባት፣ ብፍላይ ኣወዳት ክትምርዓዉ እንተ ደኣ ኾንኩም፣ ጓል ነብሳ ዓብዪ ኮይኑ፣ ንእሽቶ ኮይኑ፣ ሂዱ ባዕሉ ምውራብ። ሂዱ፣ ሂዱ፣ ሂዱ። ንእሽቶ ኮይኑ ነብሳ፣ ዓቢ ኮይኑ ነብሳ፣ ኣብ ሓዳር ትርጉም የብሉን። ልቦና እዩ ኣገዳሲ። ቅንዕና ናይ ጓል እዩ ኣገዳሲ ኢልኩም እንተ ደኣ ሓሲብኩም ኢኹም ሓዳር ትገብሩ ዘለኩም። እንትኽእል እዩ። ነሽነሽ ሬና እንደ ታይቲካ። ዝኾነ እንዳሰትና እምበር ብዙሕ ኢና ክንርኢ መቸም። እዚ እንዳረኣኻ ወይ ክስተ፣ እንዳረኣኻ ይስተ። I love it, I love it. ዋይ ዋይ ዋይ፣ ሽት፣ ኣይ፣ እዚ ኣይ ኣየሳእነና። ታላይ ካይትርስዑ፣ እዞም ኣሕዋተይ ትርስዑ ኣለኹም። ኣይ ነሽነሽ፣ ኣይ ነሽነሽ። እሺ እሺ፣ ኣሕዋት፣ እስኪ ሓሳብኩም ከምኡ እንዳገለፅኩም ናፅር እስኪ። ሸላ ቀዲምካ ዓፈትና። እሺ፣ ዳ ፍሉጥ እምበር እንታይ ደለኻ? ካይፈተን ደለይ፣ ፍቅሪ ካይፈተን ቀደለይ። እንታይ ዝበሉ? ግን ኣነ ግን ተረዳእት ንሸላ እንታይ ኢኻ ክትፍትን? እንታይ ኢኻ ክትፍትን? እንታይ ክትፍትን ትግበር እዩ። ኦኬ። ዋ፣ ናይ ሸላ ጽዩቕ። እሺ፣ ኣታ ዓሻ ህዝቢ ስማዕ ይብለና ኣሎ እዚ ከዓ። እዛ ዓሻ ህዝብስ ናይ ሚኪያ መፅያ፣ ናይ ሚኪያ መፅያ ሃተፍተፍ ይብል። እንታይ እዩ ዝፈልጦ ዘይብሎም እዚ? ዲለይ እዚ ቅድሚ ምስ ሚኪ ምልላይኪ እኳ ኢኺ ንዓይ ትነግርኒ ነይርኪ፣ ከመይ ዓዲ እንግሊዝ፣ ዓዲ እንግሊዝ ሰዓትኒ ነይርኪ። እዚ በቃ እንታይ እኳ እዩ በቃ ከምዚ ምሻሎ ሜድያ ገለ ጆክ ገለ ይፈልጥኒ እኮ። ሕጂ ኣነ ድንጉጥሞ እንተኢለስ ከምኡ ዝሰኣልኩ ገለ እዩ ዝመስሎም ፈጢረ። ሕሩም እዩ ህዝቢ። ጽናዕ ጽናዕ ሚሌ፣ ኣብዚኣ ንዓኻ ምሽ ብሶሻል ሜድያ ንዝፈልጠካ ጥዑይ ኢኻ፣ ሕሙም ኢኻ፣ ኣነ ከም ዲያና ንዓኻ ኢለካ ሲ እንታይ ምላልካ እንታይ ይጉድለልካ? ዋላ ሓንቲ። ምልእለ የብልኪ። እሶም ከዓ ንኸምኡ ኢሎም ኢኻ ድምልኦ የብልኪ፣ ድምልኦ የብሎም፣ ደጉሎ የብሎም። ኣይ፣ እሺ፣ ናፅር እስኪ ኣብዚ ከዓ 800 ሚልዮን። እሺ። 800 ብርሃነ። 800 ሚልዮን ቅርሺ ኣለኒ ኢለ ንሕጫጨ እውን ዝተዛረብክዎ ሰባት፣ ብዙሓት ሰባት ኣብ ትኽክለኛ ፀገም ዘለዉ ሰባት፣ ብዙሓት ሰባት ፕሊስ ጓለይ ሓሚማትኒ መሐከሚ ስኢነ ኣለኹ፣ ፕሊስ ኣብ ሊብያ እየ ተዓጊተ ዘለኹ፣ ፕሊስ ቤተክርስትያን መትረፊ፣ ፕሊስ መድሓኒት መግዝኢ፣ ፕሊስ ንኣረጋውያን መሐብሐቢ ክንድዚ ቅርሺ ለኣኸልና ገለ ገለ ኢሎም ሲሪየስሊ ሲሪየስሊ ዝለኣኹለይ ሰባት ኣለዉ። ከምዚ ሱፍ ገይረ፣ እዚ ሱፍ እዚ፣ እዚ ከራባት እዚ፣ እዚ ሸሚዝ እዚ ናይ መን ምዃኑ ኣብ መጨረሻ እየ ክነግረኩም። ስቕ ኢለ ገምጃዕጃዕ ክብል ወይ ካሉታይ ገሊጠ ከምዚ ናይ ሃይለ ዓይነት ታእሽኒ ኮይነ ክቐርብ ኣይደልን። ምኽንያቱ ብቲ ናይ ሕክምና ትምህርቲ እውን ዝወሰድክዎ ናይ ኣከዳድና ስታይል ስለ ዘለዎ። What? What the hell? ሕደግ፣ ሕደግ ብርሃነ፣ ሕደግ፣ ኣይትዓፍነና። ማለት እምበር ናይ ገንዘብ መዐቀኒ ኣይኮነን። ንምርኣይ ኢለ ዝተኸደንክዎ ሃይለ ካባይ ምእንቲ ክመሃር ኣከዳድና፣ ገጽካ ከመይ ትሕጸብ፣ ገለ ምናምን፣ እናዘረብካ ላብ ሚድያ ከም ዘይምጻእ፣ ላብ ሜይንስትሪም ሚድያ ማለት እየ። ምስ ኢሞሽንካ ወይ ከዓ ትፍታፍ እናነጠረካ ላብቲ ስክሪን ላብ ሚድያ ምምጻእ ነውሪ ከም ዝኾነ፣ ትዛረቦም ነገራት at the end of this እዚ ኣቺቭ ክገብር እየ ኢልካ ጎል ሴት ከይገበርካ ወይ ከዓ ኣክሽን ፕላን ከይሓዝካ ላብ ሚድያ ምምጻእ ጌጋ ነውሪ ምዃኑ ሃይለ ምእንቲ ክመሃር ኢለ እየ ኣነ ከምዚ ዓይነት ኣከዳድና ተኸዲነ እምበር ሃዲሙ እዩ ገለ። ናይዞም ሃስ እዚኦም መጫወቲ እባ ኮና። ማለት ሶሻል ሚድያ እኮ ናይ መጨረሻ ረሳሕ፣ ናይ መጨረሻ ናይ ሓሸውቲ ሚድያ ዝበሃል ሶሻል ሚድያ ይሓት። ሕዚ ፖለቲካ ብዚኦም ትምራሕላ ብጣዕሚ እዩ ዘሕዝነካ ብቻ። እሺ፣ እስኪ ሓሳብኩም ኮመንት ላገለጽኩም ናፅር እስኪ ናብ ቪድዮና። ኣብ ጉዳይ ስደተኛታት ኣተሓሒዙ፣ ብፍላይ ድማ ኣብ ኤርትራውያን ስደተኛታት ሓደሽቲ መጻእቲ ንኬንያ ዝመጹ ዘለዉ ኣተሓሒዙ ሓድሽ ሕጊ ኣውጺኦም ኣለዉ። እዚ ማለት ድማ ካብዚ ዝሓለፈ ዕለት 22 ወርሒ 7 2025 ጀሚሮም ምዝገባ ንሓደሽቲ ስደተኛታት ኤርትራውያን ደው ከም ዘበሉ ገሊጾም ነይሮም። ኣብዚ ድማ ስለምንታይ ከምዚ ዓይነት ውሳኔ ከም ዝወሰኑን ካብ መዓስ ኣትሒዙ ድማ ከም ዝጅመርን ድማ ሙሉእ ቪድዮ ኣብ ዩቲዩብ ሰሪሕና ኣለና። ንሱ ጥራይ ዘይኮነ ኣብ ጃሙሩ ተባሂሉ ዝጽዋዕ ገዛውቲ ኣብ ውሽጢ ኬንያ ኤርትራውያን ብግዜ ምሸት ብሕላፍ ሰዓት ካብ ፍርቂ ለይቲ ንደሓር ኣብ ፑልን ኣብ ካልእ ዝተፈላለየ ንጥፈታትን ክነጥፉ ተታሒዞም ብኣውቶሪቲስ ዝተዘርግሐ ቪድዮን መጠንቀቕታን እውን ኣሎ። ንሱ እውን ብሓንሳብ ኣብኡ ተሰሪሑ ስለ ዘሎ ኣብ ናተይ ዩቲዩብ ቻናል ኬድኩም ክትረኽብዎ ትኽእሉ ኢኹም ሙሉእ ሓበሬታ። እስኪ ኣሕዋት ናይ ሴም ቪድዮ ከምቲ ዝሪአኹሞ ዝመስል፣ ኣብ ናይ ሴም ኣቲኹም ዩቲዩብ ቸክ ትገብርዎ ትኽእሉ ኢኹም። ከም ዝሪአኹሞ እስኪ ሓሳብኩም ከምኡ እናገለጽኩም እስኪ እዚ ከዓ ሓንቲ ናይ መጨረሻ ቪድዮና ኣላ ሪና ንብሎ ዘለና ሰላማዊ ሰልፊ ናይ ኤርትራውያን ስደተኛታት ኣብ ዓለም ዋንጫ ዝርከቡ ዝምልከት እዩ። ንቕተል ኣለና ብዝብል ኤርትራውያን ስደተኛታት ኣብ ዓለም ዋንጫ ሰላማዊ ሰልፊ ወፂኦም ኣለዉ። ብዛዕባ ዓለም ዋንጫ ዝምልከት ምናልባት ኣብ ዝሓለፈ ቪድዮታት ብተደጋጋሚ ዝሰርሖ ዝነበርኩ እዩ፣ ወይ እውን እቕተሉ ከም ዘለዉ ብተደጋጋሚ ኣብኡ ሰብ ሞይቱ ከም ትሰምዕ፣ ብዙሕ ሽግር የጋጥሞም ከም ዘለዉ፣ ኣብቲ ከባቢ ብዝርከቡ ዕጡቓት ብዙሕ ቅትለትን ስርቅን የጋጥሞም ከም ዘሎ ብተደጋጋሚ ሼር ንብሎ ዝጸናሕና እዩ ማለት እዩ። እዚ ኸኣ ሰማዒ መታን ክረኽቡ ባዕሎም እውን ኣብቲ ከባቢ ሰላማዊ ሰልፊ ወጺኦም ከም እትሪእዎ ዘለኹም ንቕተል ኣለና ብዝብል ሰላማዊ ሰልፊ ክገብሩ ውዒሎም ኣለዉ ትማሊ። ንመውት ኣለና። ንቕተል ኣለና። ንቕተል ኣለና። ንርከብ ኤርትራውያን ብምዃንና ንቕተል ኣለና። ንቕተል ኣለና። ንጭወ ኣለና። እጆ። ንጭወ ኣለና። ንመውት ኣለና። ንመውት ኣለና። ንጭወ ኣለና። እጆ። ንጭወ ኣለና። እጆ። ኣሕዋት ኣለውና። ስለዚ መሲሉ መሲሉ ግን ጸገም ኣለና። ዝዓበየ ጸገም እሱ ስለ ዝኾነ ጸገምና ኣመሓላሊፍና ኣለና። እዚ ዝመስል ኩሉ ቤት ጽሕፈት ይፈልጥ እሞ ይፈልጥ። ነጊርኩሞ እዎ ነጊርናዮ። ዝጠራጠር ተልዩ ሞባይል ሰሪቑ ተልዩ መፂኡ ይርከበኒ። ናብ ክንደይ ቤት ጽሕፈት ኣነ መሰጅ ከም ዝሰደድኩ፣ ቴሌፎን ከም ዝደወልኩ ከርእዮ ይኽእል እየ። ከይደቀሰና ሓዲርና። ስለ መን? ስለ ነብስና። ጽባሕ እዚኦም ድሕሪኦም ካብ መን ዝፈልጦ ነገር የለን። እስኪ ኣሕዋት፣ እቲ ቪድዮ ናይዞም ኣሕዋትና ከምቲ ዝሪእኹምዎ እዩ ዝመስል። ናይዞም ኣሕዋትና ማለት እግዚኣብሔር ሲሉ መውፅኢ ይፍጠረሎም እምበይ ብጣዕሚ እዩ ከቢድ ኣብዚ ሕዚ ሰዓት። ብቻ ሓሳብ ተሃሊኩም ሓሳብኩም ኮመንት እናገለፅኩም ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀፃሊ ቪድዮ ተመሊሰ ክሳብ ዝመፅእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ። እዚ ቪድዮ እዚ ዝመችኩም ላይክ ላገርኩም ፒስ ይመችኩም ደቂ ዓበይቲ።